ሰላም ኣሕዋት፣ ከመይ ጸኒሕኩም? ንሕጂ ኣብ ፌስቡክ እናተዘዋወርኩ ከለኹ ሓንቲ ኣፕሊኬሽን ረኺበ ማለት እዩ። ንዓ ከላልየኩም ደልየ መጽየ ዘለኹ። ከምዚ ኣብዚ ሊንክ ተጻሒፉ ዘሎ ከም ትሪእዎ ዘለኹም ሓንቲ ናይ ትራንስሌሽን ኣፕሊኬሽን እዮም ሰሪሖም ዘለዉ ማለት እዩ። እቲ ሊንክ ድማ ከምዚ ንሪኦ ዘለና https://tigrinyadictionary.co.uk ይብለና ኣሎ ማለት እዩ። ኣብዚ ምስ ኣተኹም ዳውንሎድ ክትገብሩዋ ትኽእሉ ኢኹም ማለት እዩ ነታ ኣፕሊኬሽን ብቐሊሉ። ኣብዚ ከምዚ ንዕዘቦ ዘለና AI chat in Tigrinya እዩ ዝብለና ዘሎ ማለት እዩ። ልክዕ ከምዚ ቻት ትገብረሉ ከም ቻት ቦት ዓይነት እዮም ሰሪሖማ ዘለዉ ማለት እዩ። ናይ ትራንስሌሽን ኣለዋ፣ ብትግርኛ እያ ትሰርሕ። ሕጂ ኣብዚ ምስ ኣተኹም ኣብዚ ታሕቲ ማለት እዩ ካብ ኣፕ ስቶር ነቶም ናይ ኣይፎን ትጥቀሙ፣ ኣብ ኣንድሮይድ ትጥቀሙ ከዓ ጉግል ፕሌይ ኣለኩም ማለት እዩ። ናተይ ኣንድሮይድ ስለ ዝኾነት ኣብዚ ጉግል ፕሌይ ክጸቅጥ እየ። ብድሕሪኡ ትኺላ ናብዚ ኣፕሊኬሽን ክትወስደኒ እያ ማለት እዩ። ከምዚ ንሪኣ ዘለና ትግርኛ AI ትግርኛ ቻት ቦት እያ ትብል ማለት እዩ። ሕጂ ኢንስታል ዝብል ክመጸኩም እዩ። ኢንስታል ትገብሮ፣ ኣነ ጽዒነያ ስለ ዘለኹ ኦፐን ክብላ እየ። ኣብዚ ኦፐን ምስ በልኩዋ እዚኣ እያ እታ ኣፕሊኬሽን ማለት እዩ። በዚ ጎኒ ኣለኩም ሓበሬታ። ኣብዚ ኣባውት እንድሕር ኣቲና AI chat in Tigrinya ይብለና ኣሎ። Ask it anything፣ ዝኾነ ነገር ክትሓታ ትኽእል ኢኻ ብትግርኛ፣ ብትግርኛ ከዓ ክትምልሰልካ ትኽእል እያ ማለት እዩ። ፉል ሰንተንስ ክነግረካ ከዓ ይኽእል እዩ ማለት እዩ። ትራንስሌት ክትገብረልና ትኽእል እያ። ናይ ኦዲዮ ፕሮናውንሲዬሽን ኣለዋ ብለና ኣሎ። Unlimited questions and answers ከዓ ኣለዋ ብለና ኣሎ ማለት እዩ። ሕጂ ሓቢርና ክንሪኣ ኢና። ኣብዚ ሆም ክንኣቱ ኢና። እቲ ፉል ቨርዥን እንድሕር ደሊኹም ኣብዚ ኣንሊሚትድ ኩዌስችንስ ክትሓቱ ጎ ፕሪሚየም ይብለና ኣሎ። ናይ ክፍሊት እውን ኣለዋ ማለት እዩ። ሕጂ ኣብዛ ቀዳመይቲ ዘላ ኣስክ ሚ ኤኒቲንግ ትብል ዘላ ክንኣቱ ኢና። ኣስክ ሚ ኤኒቲንግ ምስ ኣተና ኣብዚ ምስ ቢዝነስ ኤንድ ካሪየር ዝተሓሓዝ ኣሎ። ፖፑላር ኢሎም ኣብዚ ፈልዮም ኣለዉ ማለት እዩ። ምስ ናይ ትምህርቲ ዝተኣሳሰር ሕቶታት ክንሓትት እንድሕር ደሊና ከዓ ኣብዚ ኣለና ማለት እዩ። ሶ ሕጂ let's say ኣብዚ እንታይ ኣሎ? Explain difficult things. Let me write an email. Recommend five places to visit ትብል ኣሎ። እስከ ኣብዚ ነቶ ኣብዚ ምስ ኣተና ሕጂ ንኹሉ ኣብነታት ገይሮምሉ ኣለዉ ማለት እዩ። ኣብዚ ላንጉጅ ክትመርጹ ትኽእሉ ኢኹም ኣብዚ ላዕሊ ማለት እዩ። ትግርኛ ጥራይ ኣይኮነትን ትሰርሕ፣ ዋላ እዚ ካልእ ላንጉጅስ እውን ይሰርሕ እዩ። ንዓና ትግርኛ ስለ ዘገድሰና ዘሎ ኣብዚ ትግርኛ ምስ መረጽና ኣብዚ ታሕቲ መጽሓፍ ኣለኩም፣ ኣብዚ ክትጽሕፉ ትኽእሉ ኢኹም። ሕጂ እዚ ኣብ ላዕሊ ገይሮሞ ዘለዉ ኣብነታት እዩ ማለት እዩ። ኣብነታት እዮም ዘርእዩና ዘለዉ። ሕጂ ንኣብነት ኣብ ምጽሓፍ ድርሰት ክትሕግዙኒ ትኽእሉ ዶ ይብል ኣሎ። እወ ንኽእል ኢና። ንኣብነት ከምዚ ዝስዕብ ኢልኩም ክትሓቱኒ ትኽእሉ ኢኹም። ነዚ ኣፕሊኬሽን ማለት እዩ። ኣብ ኣርእስቲ AI ተሞርኪስካ ድርሰት ጸሓፈለይ ኢልካስ ክትሓቶ ትኽእል እያ ነዚ ኣፕሊኬሽን። ሓደ ድርሰት ከዓ ክጽሕፈልና ይኽእል ማለት እዩ። እስከ ኣነ ሕጂ ዝኾነ ሕቶ ክሓቶ እየ ደሓን ዋላ ምስዚ ዘይተኣሳሰር። ኦኬ፣ ብትግርኛ ገይረ ዝበለጸ ተቐዳዳማይ ሕጂ ሓደ ሕቶ ሓቲተ ኣለኹ ማለት እዩ። ብትግርኛ ገይረ ማለት እዩ። ብትግርኛ ከዓ መልሲ ክጽበ እየ። ሕጂ እዛ ኣፕ ኣሮው ክሊክ ምስ ገበርኩማ መልሲ ጀነሬት ክገብረልና ቁሩብ ግዜ ክንህቦ ኢና ማለት እዩ ነቲ AI። ኦኬ፣ ኣብዚ ሕጂ መልሲ ይብልና ኣሎ። ናትናኤል ብርሃነ ኣብ ቱር ዲ ፍራንስ ዕዉት ኤርትራዊ ተቐዳዳማይ ብሽክለታ እዩ። ኣብ ሓያሎ ሕታማት ናይቲ ውድድር ተሳቲፉ ፍሉጥ ውጽኢት ኣመዝጊቡ ኢሉ ከዓ ብትግርኛ መልሲ ይህብና ኣሎ ማለት እዩ። ኦኬ፣ ሃላይ። እስከ ንኸይድ። ኣብዚ እንታይ ኣለና ካልእ? Help me write an email ይብል ኣሎ። ኣብዚ እንድሕር ኣቲና ንኣብነት ከምቲ ኣብነት ሂቦምና ዘለዉ እስከ ጽሒፍና ክንፍትና ኢና። ኣብ ኣርእስቲ AI ተሞርኪስካ ድርሰት ጸሓፈለይ። ኦኬ፣ ካብቲ ሂቦሞ ዘለዉ ኣብነት ኢና ሕጂ ንፍትኖ ዘለና ማለት እዩ። ኦኬ፣ ክሳብ ሓሲቡ መልሲ ዝህበና ክንጽበ ኣለና። ኦ፣ ኣዝዩ ክተባባዕ ዘለዎ ስራሕ እዩ። ከምዚ ንዕዘቦ ዘለና ኣብዚ ዓውዲ እዚ ተራእዩ ብዘይፈልጥ ናህሪ እናቐልጠፈ ብምምፅኡ ኣርቲፊሻል ኢንተሊጀንስ ኣብ ዝሓለፈ ዓመታት ውዑይ ኣርእስቲ ኮይኑ ኣሎ። AI ኣብ ከም ደቂ ሰባት ዝኣመሰሉ ጸገማት ክሓስቡ፣ ክመሃሩን ክፈትሑን ፕሮግራም ኣብ ዝተገብረለን ማሽናት ምምሳል ብልሒ ደቂ ሰባት የመልክት። ንዓለምና ብብዙሕ መንገድታት ሰውራ ናይ ምግባር ዓቕሚ እኳ እንተሃለዎ፣ ኦኬ፣ ብዙሕ ነገራት ይጽሕፍልና ዘሎ ማለት እዩ። ናይ ብሓቂ ደስ ዝብል ስራሕ እዩ። ኦኬ፣ ሶ እዚኣ እያ ከላለየኩም መፂአን ሎም መዓልቲ። ከምዚ ትርእይዎ ኣቲኹም ክትፍትንዋ ትኽእሉ ኢኹም ማለት እዩ። ኣነ ንመጀመርታ ግዜ ዝሪኣ ዘለኹ እዛ ኣፕሊኬሽን። ንስኹም ከዓ ኣቲኹም እቲ ካልእ ዘሎ ኩሉ ከምዚ እናሓተትኩም መልሲ ክበኩም እዩ ማለት እዩ። ናይ AI ናይ ትራንስሌሽን ሰርቪሳት ትበና ዘላ ማለት እዩ። ካልእ ኣብዚ ናይ ትራንስሌሽን ሰርቪስ ትብል ኣለና። ካብ እንግሊሽ ናብ ትግርኛ፣ መተርጎሚ ማለት እዩ። እንጂ ንኣብነት ሄሎ እንድሕር ዳ ኢለ ኣብዚ ትራንስሌት ክብላ እያ። ሰላም ኢላ ትራንስሌት ገይራትልና ኣላ ማለት እዩ። እሱ ጥራይ ዘይኮነ ሕጂ ነዊሕ ጽሕፈት እንድሕር ዳ ሂብናያ፣ hello, my name is እስከ ከምዚ ኢልና እንድሕር ሂብናያ እንታይ ትርጉመልና ክንርኢ ኢና። ሰላም ዮናታን ይበሃል። ዋው፣ ዋላ እቲ ትራንስሌሽን ከማን ኣዝዩ ዘሐጉሰካ እዩ ማለት እዩ። ቃል ብቓል ኣይኮነትን ዳርጋ ተርጉማቶ ዘላ። ኦኬ፣ ከምዚ ዓይነት ናይ ትራንስሌሽን ሰርቪስስ ከዓ ኣለኩም ማለት እዩ። ካልእ ተወሳኺ ኣብዚ እትዮምላ ዘለዉ ናይ ዲክሽነሪ ሰርቪስ እውን ኣለና። ዲክሽነሪ፣ ኣብዚ ዝኾነ ቃል ክትጽሕፉ ትኽእሉ ኢኹም ማለት እዩ። ንኣብነት ኣብዚ ፈቲነ ዝነበርኩ ዜብራ ኢለ ምጽሓፍ ኩላ ኣድጊ በረኻ ኢላ ሂባትኒ ኣላ ማለት እዩ። ኦኬ፣ እንታይ ኣሎ? Let's say ማውዝ ብኣፍ ተተንከፈ ዝብል ኣሎ። Of course ኣነ ኣፍ እየ ተጸብየ ነይረ፣ ግን ብኣፍ ተተንከፈ ዝብል መጺእኒ ኣሎ። መቸም ክተዓራረ ዘለዎ ነገራት ዘለዋ ትመስል፣ ግን ኣዝዩ ክተባባዕ ዘለዎ ስራሕ ማለት እዩ። ኦኬ፣ እሰኔን ኣብዚ ከምዚ ንዕዘቦ ዘለና ሰለስተ ነገራት ኣካቲቶምላ ኣለዉ ማለት እዩ። እዚ ኣፕሊኬሽን ናይ ብሓቂ ዕዉት ስራሕ እዩ፣ ደስ ዘብል። ንስኻትኩም ከዓ ሪኢኹም ሼር ክትገብሩዋ ናብ ካልኦት ከተባጽሕዋ ከዓ በዚ ኣጋጣሚ ኣነ መልእኽቲ ከመሓላልፍ እደሊ ማለት እዩ። ምኽንያቱ ኣዝዩ ዘሐጉሰካ ስራሕ ስለ ዝኾነ። Thank you። እሞ ኣብ ቀጻሊ ብኻልእ ቪድዮ ክሳዕ ንራኸብ። ሰላም መዓልቲ።